سلام لذكر اسمك زمن كرت عيمو مزمور داويد مزمور 72 ምእንቲ ንጉስ ዝቀረበ ጸሎት ኦ አምላኽ ብጽድቅኻ ምእንቲ ክፈርድ ንንጉስ መሃሮ ቅንዕናኻ ውን ሃቦ ንሱ ከዓ ንህዝብኻ ብፍትሒ ክገዝኦም ንጥቃዓት ከዓ ብቅንዕና ከመሓድሮም እዩ እንባታት ነቲ ህዝቢ ሃብቲ የምጽእሉ ኮረባብቲ ከዓ ጽድቂ የምጽእሉ እቲ ንጉስ ነቶም ጥቃዓት ይበይነሎም ንድኻታት ይርዳእዮም ንጨቆንቶም ይድዕምኮም ህዝብኻ ወርሕን ፀሓይን ክሳዕ ዘለዋ ንውልድ ወለዶ የምልኹኻ እቲ ንጉስ ከም ዝናብ ኣብ ሸኻ ከምቲ ንምድሪ ዘጥልላ ጠሚቕ ኮይኑ ይውረድ ብዘመኑ ጽድቂ ይዓንብብ ወርሒ ክሳዕ ዘላ ከዓ ብዝሒ ሃብቲ ይሃልዎ ግዝኣቱ ካብ ባሕሪ ክሳብ ባሕሪ ካብ ሩባ ኤፍራጥስ ክሳብ ወሰን ምድሪ ክበጽሕ እዩ እቶም ኣብ ምድረ በዳ ዝነብሩ ህዝቢ ኢድ ክነስእሉ ጸላእቱ ከዓ ሓመድ ክልሕሱ እዮም ነገስታት ተርሴስን ደሴታት ገጽ በረኸት ክቅርብሉ ነገስታት ሸባን ሳባን ድማ ውህብተታት ከምጽእሉ እዮም ኩሎም ነገስታት ከዓ ክሰግድሉ ብዘለዉ ኣሕዛብ ከገልግልዎ እዮም ንሱ ነቲ ናብኡ ዝጠርዕ ድኻን ነቲ ረዳእ ዘይብሉ ንመስኪንን የናግፎም ንመሳኺን ንድኻታትን ይድንግጸሎም ንድኻታት ከዓ የድሕኖም ካብ ጭቆናን ግፍዕን ይብጀዎም ህይወቶም ኣብ ቅድሚኡ ክብር እዩ ንንጉስ ነዊሕ ዕድመ ሃቦ ካብ ሸባ ወርቂ ይሃብዎ ኩሉ ግዜ ምእንቱ ይጸልዩ በረኸት እግዚአብሔር ድማ ኩሉ ሰዓት ምስኡ ይኹን ምድሪ ብእኽሊ ትምላእ ኮረበት ብዘራእቲ ይከደን كم أوام ليبانوس فريو يبزح كمتي مدري بسعر زملء كتماتات كأ بسب يملأ سمو كل جزء يتذكر زنقو صحيك سعزل لا ينبر بقو كلهم أحزاب يبارخو كلهم أحزاب دما عود إخاي بلوو እግዚአብሔር أملاخ إسرائيل مسكن نزغلو تأمرات زجبر نسو بين إيو كبر سمو نزل العالم يمسكن بزلا مدرون بخبرو تملا آمين آمين سلام لذكر اسمك زمن كرت عيمو